ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ በርናምጅ ወይ ከዓ ፕሮግራም ዝኾነ መደብና ተመሊስና ኣለና። ብዛዕባ ሩቅያ ሸርዕያ ከምኡ እውን ስሕርን ዓይንን መድሃኒቱን ዝብል ማለት እዩ። ኣብ ዝተፈላለየ ግዜ ብፍላይ ኣብዚ ዝሓለፈ ሰለስተ ኣርባዕተ ኣይነበረናን። ብጣዕሚ ይቕሬታ ንሓተኩም ማለት እዩ። ብሓደ ጉዳይ ኣቋሪፅና ነርና ማለት እዩ። ሕጂ ግን ተመሊስናኩም ኣለና ክቡራት ተኸታተልቲ። ምሳና እውን ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ክቕርበሎም ፈቱ። እቲ ናይ መጀመርታ ኣህለን ወሳህለን ኣደምሶን። ኣላህ ይሰልመክ። ኣልሓምዱሊላህ ዓላ ሰላማ ሸኽ ኣቡ ሓኒፋ። ኣላህ ይሰልመክ ኣደምሶን። ኣላህ ይሰልመክ። ባረከላሁ ፊክ። ሸኽ ኣቡ ሓኒፋ፣ ፍዕለን ድሕሪ ተወሰነ ግዜ ምቁራፅ መፂና ኣለና። ምናልባት ንክቡራት ተኸታተልቲ ይቕሬታ ንብሎም ማለት እዩ። እንሻኣላህ ተመሊስናኩም ኣለና። ዝሓለፈ ግዜ ብዛዕባ ፎብያ ዝብል ጉዳይ ኣልዒልና ተዛሪብና ነርና። ኣቋሪፅናዮ ነርና። ንዑ ከዓ ኣቋሪፅናዮ ነርና ማለት እዩ፣ ብሰንኪ እዚ ናይ ጉዳይና ማለት እዩ። ስለዚ ፎብያ ሓደ ፕሮግራም ጌርና ነርና ብዛዕባ ፎብያ፣ ሰብ ዝተፈላለየ ፍርሕታት ዝገብሮ ኣብ ነብሱ፣ ምናልባት ኣላ ኢራዲ ወይ ከዓ ብዘይ ድሌት ክኸውን ይኽእል ወይ ከዓ ብውሽጣዊ ጉዳዩ ካብ ገለ ነገር ፈርሕ። ሓደ ሰብሲ ካብ ሓደ ነገር ፈርሕ። ገሊኡ ካብ ጸልማት ዝፈርሕ ኣሎ፣ ካብ እንስሳታት፣ ካብ ካልእ ነገራት ወይ ከምኡታት ዝኣመሰለ ማለት እዩ። ነዊሕ ገሊጽና ነርና። ሕጂ ፍርሒ ክበሃል ከሎ ሓንቲ ዝገለጽካያ ነይራ፣ ዛሊኩም ሸይጣን ይኸዊፉ ኣውሊያሁ ትብል ሓንቲ ገሊጽካልና ነርካ። ሸይጣን እውን ንባዕሉ ፍርሒ ከም ዘእቱ፣ ናብቶም ናቱ ኣውልያ ወይ ከዓ ተኸተልቱ ፍርሒ ከም ዘእቱ ዝገልጽ እውን ነይሩ። ስለዚ ሕጂ እቲ ፍርሒ ዝበሃል እውን ካብኣቶም ወይ ከዓ ካብ ሸያጢን ካብ ኣጅናን ክመጽእ ይኽእል እዩ ንዝብል ኢና ሎም መዓልቲ ክንዛረበላ ማለት እዩ። ብመሰረቱ ምናልባት ምስ ካብታ ኣያ እንድሕር ጀሚርና ዝበለጸ ማለት እዩ። ሃል እቲ ፍርሒ ዝበሃል ወዲ ሰብ ብዙሕ ፈሪሐ ካብ ከምዚ ይፈርሕ ኣለኹ ዝብል እሞ ከዓ ደይፈልጦ እንታይ እዩ ኣፍሪሕዎ ዘሎ ዘይፈልጥ እንተ ደኣ ኮይኑ ካብ ምንታይ እዩ ዝመጽእ ዘሎ እዚ ፍርሕታት እዚ? ስለዚ እንሻኣላህ እስኪ ካብታ ኣያት ጀሚርካ ትነግረና። ባረከላሁ ፊክ። ኣልሓምዱሊላህ፣ ኣልሓምዱሊላህ፣ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። ጠብዓን ረብል ዓለሚን ስብሓነ ወተዓላ ክብለና እንከሎ ብቁርኣን እዚኣ እታ ኣያ ኩሉ ግዜ ስብሓንላህ እቲ እስላማይ ዝደጋግማ ወኩሉ ኢና ንሰምዓ እዛ ኣያ እዚኣ፣ ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። ረብል ዓለሚን ስብሓነ ወተዓላ ይብለና፣ እቶም ኣጋንንቲ ከምኡ ድማ እቶም ደቂ ሰባት በጀካ ንዓይ ንኸምልኹኒ ንዓይ ክምእዘዙኒ ተዘይኮይኑ እምበረ ንኻልእ ኢለ ኣይፈጠርኩዎምን። እዛ ኣያ እዚኣ እንታይ እያ ትብለና ዘላ? ካብዚ ነገር እዚ ዝዓበየ ነገር ነይሩ እንተትኾንሲ፣ ጠይብ፣ ንዕኡ ምኣዘዝኩኹም ወይ ንዕኡ ኢለ ምፈጠርኩኹም። ሪኢኻ ኣለኻ? ግን እቲ ዝዓበየ ምእንቱ ኢሉ ረብል ዓለሚን ስብሓነ ወተዓላ ዝፈጠረና ንኽነምልኾን ረብል ዓለሚን ስብሓነ ወተዓላ፣ እቲ ምእዛዝነት ናይ ረብል ዓለሚን ስብሓነ ወተዓላ ኣብዚ ያኒ ዝጥቀስ ዘሎ፣ ጠብዓን ከምቲ እቶም ዑለማ ኩሉ ግዜ ዝብሎ፣ ዒባዳ ክበሃል እንከሎ እዚኣ ጠቕላሊት ሽም እያ፣ ዓባይ ሽም። ያኒ ብዙሕ ነገራት እዩ ኣብ ትሕቲኣ ዝኣቱ። ኩሉ እቲ ነገራት ረብል ዓለሚን ስብሓነ ወተዓላ ዝፈትዎ፣ ዝደልዮ ረብል ዓለሚን ስብሓነ ወተዓላ ጠቕሊላቶ ኣላ። ኩሉ ነገራት ረብል ዓለሚን ስብሓነ ወተዓላ ዝጸልኦ ድማ ኣብኣ ኣትዩ ኣሎ። ለኣኑ እቲ ዒባዳ ክበሃል እንከሎ ወይ ድማ እቲ ተገዛእነት ናይ ረብል ዓለሚን ወይ ድማ ንረብል ዓለሚን ክነምልኾ ክበሃል እንከሎ ሲ ንሕና ብክልተ ሸነኽ እቲ ክግበር ዝግብኦ ክንገብርን ካብቲ ረብል ዓለሚን ዝኸልከለና ንኽንክልከል። እዚ ብቐሊል ዝመጽእ ነገር ኣይኮነን። ምእንቲ እዩ ረብል ዓለሚን ስብሓነ ወተዓላ ድማ ነቲ ወዲ ሰብ ስብሓንላህ ኣብዚ ዓለም እዚ ንኽፍተን ብሰንኪ ናይዘን ክልተ እዚኣተን ነገራት እዚኣተን ሃል ካብቲ ዝኸልከለካ ረብል ዓለሚን ክትክልከል ዲኻ ኣይትኽልከልን ኢኻ? እዛ ነገር እዚኣ ንስኻ ስብሓንላህ ምእንታን ብቐሊል ንኻይትመፅእ እንታይ ገይርዎ ረብል ዓለሚን ስብሓን ወተዓላ? መብዛሕትኡ እቲ ዝኸልከሎ ረብል ዓለሚን ስብሓን ወተዓላ ነገራት እታ ነፍሲ ከም ትደልዮን ከም ትሃርፎን ከም ደስ ከም ዝብላ ገይርዎ ረብል ዓለሚን ስብሓን ወተዓላ። ብከምኡ እታ ነፍሲ ኩሉ ግዜ ናብ ቁልቁል ኣፋ፣ ከምዚ ማይ ንቁልቁል እዩ ዝኸይድ እምበረ ማይ ንላዕሊ ኣይሓኩርን እዩ። ከምኡ ድማ እታ ነፍሲ ናብዚ ረብል ዓለሚን ስብሓን ወተዓላ ዝኸልከሎ ነገራት ናይ ዓለማዊ ዘሎ እቲ ሙቻተ እቲ ምቁር ዝኾነ ነገራት ግን ደኣ ኸኒ ረብል ዓለሚን ስብሓን ወተዓላ ከልክሎ እንከሎ ጎዳእን ሃሳይን ስለ ዝኾነ ንዓና፣ ከምኡ ድማ እዚ ነገር እዚ ካብ ብዙሕ ነገራት ስለ ዘብኩረና ረብል ዓለሚን ስብሓን ወተዓላ ነዚ ነገራት እዚ ከልኪልዎ። እዚ ነገር እዚ ንኽፍፀም ካብቲ ረብል ዓለሚን ከልኪልዎ ዘሎ ነቲ ወዲ ሰብ ንኽኽልከል፣ እቲ ረብል ዓለሚን ኣዚዝዎ ዘሎ ነቲ ወዲ ሰብ ንኽፍፅም ናይ ግድን ሓደ ዓብዪ ነገር ኣብ ቅድሚ ዓይኑ ክገብሮ ዝግብኦ ነገር ኣሎ። እዚ ድማ ፍርሓት ናይ ረብል ዓለሚን ስብሓነሁ ወተዓላ። ከምቲ ልክዕ ንስኻ ንረብል ዓለሚን ትፈትዎ፣ ጠይብ ተስፋ ተሕድር፣ ረብል ዓለሚን ስብሓነሁ ወተዓላ ለዋህ ለጋስ፣ ክምሕር ፈትዩ ረብል ዓለሚን ስብሓነሁ ወተዓላ፣ ወዓፉ ክብል ረብል ዓለሚን ስብሓነሁ ወተዓላ ፈትዩ ነቲ ተጋገየ ሰብ፣ እንዳጎየ እንድሕር ደኣ ተመሊሱ እውን ረብል ዓለሚን ስብሓነሁ ወተዓላ እታ ጌጋ ናቱ ተኣማሚኑ ኣንተ ረብል ዓለሚን ተጋግየ እቕረ ኢሉ ናብ ረብል ዓለሚን ክምለስ እንከሎ ረብል ዓለሚን ስብሓነሁ ወተዓላ ፈትዎ እዚ ነገራት እዚ። እዚ ከምቲ ልክዕ ተስፋ ዘሕድር ሓደ ሰብ ናብ እቲ ርህራሀ ናይ ረብል ዓለሚን ስብሓነሁ ወተዓላ፣ በቲ ሓደ ሸነኽ ድማ ናይ ግድን ፍርሓት ካብ ረብል ዓለሚን ስብሓነሁ ወተዓላ ኣብ ልቡ ክሕድር ኣለዎ፣ ኣብዛ ቅድሚ ዓይኑ ክገብር ኣለዎ። ከምቲ ዝበሎና ሰይድና ሙሓመድ ሰለላሁ ዐለይሂ ወሰለም أن تعبد الله كأنك تراه። ናብቲ ናይ ኢሕሳን። ጠይብ፣ ረብል ዓለሚን ስብሓነ ወተዓላ ከምዛ ትሪኦ ዘለኻ። ሕጂ ሓደ ሰብ እንድሕር ደኣ ንበሎ፣ ወሊላሂ ልመሰል ኣዕላ፣ እቲ ዝበለጸ ምሳሌ፣ እቲ ዝበለጸ ኣብነት ናይ ረብል ዓለሚን ስብሓነ ወተዓላ እዩ። ቦሊስያ ከም ዘሎ እንተ ደኣ ንሱ ኣስተባሂሉ፣ ሰብ እዚ በቃ እንታይ ኢኻ ትሪኦ ንስኻ? ጥንቁቕ ብጣዕሚ። እሩም ጥንቁቕ ኣብቲ ካይዳ ናቱ፣ ነገራቱ ገለ። ንምንታይ? ለኣኑ ነዚ ቦሊስያ እዚ ኣብ ቅድሚ ዓይኑ ስለ ዝሪኦ ዘሎ ማለት እዩ። ግን ይፈልጥ እዩ ንሱ እዚ ከባቢ እዚ ቦሊስያ ከም ዘለዉ፣ ግን ደኣ ኸኒ ኣይረኣዮምን እዚ ሰብ እዚ። ኣብ ኣእምሮኡ እንድሕር ደኣ ዘሕድራ እንድሕር ኮይነ እዛ ነገር እዚኣ። ኣነሲ ስብሓንላህ እዛ ጌጋ እዚኣ እናገበርኳ እንከለኹ ምምክን ህሩግ ኢሉ መፅእ፣ ምምክን በዛ ኣንጎል እዚኣ መፅእ። እዚ ቦሊስያ እዚ እንድሕር ሒዞምኒ ወይ እንድሕር ደኣ ኣቢሎምኒ ሲ፣ ጠይብ፣ እንታይ ካብኣቶም ክገላግለኒ እዩ ገለ። ጠይብ፣ ንሕና ምሳሌ ናይ ህይወት ኢና ንህብ ዘለና፣ ናይ መዓልታዊ ናብራ ገለ። ፈሓደ ሰብ ስብሓንላህ እንተ ደኣ ፍርሓት ኣለዎ እንድሕር ኮይኑ ካብ ቦሊስያ፣ ካይተሓዝ፣ ካብ ሕጊ፣ ካብ ገለ፣ እንታይ ኢኻ ትረኽቦ ነዚ ሰብ እዚ ኩሉ ግዜ? ጠይብ፣ እሩም፣ ጠይብ፣ ጽቡቕ ኣካይዳ ክኸይድ ትሪኦ። ከምቲ ኩሉ ግዜ እቶም ለባማት ዝብልዎ፣ ጠይብ፣ من أمن العقوبة أساء الأدب። እዚ ሰብ እዚ እንድሕር ደኣ መቕጻዕቲ ዝበሃል፣ ጠይብ፣ ኣብ ኣእምሮኡ ዘየሕድር እንድሕር ደኣ ኮይኑ፣ ጠይብ፣ يسيء الأدب። በቃ ጠባዩ ይኸፍእ፣ ይኸፍእ እቲ ጠባይ ናቱ። መዓስ እዩ ጠባይ ናይ ወዲ ሰብ ዝኸፍእ? እንተ ደኣ ንሱ፣ ጠይብ፣ ካብዛ ሕማቕ ኣካይዳን ካብዚ ሕማቕ ዝገብሮ ዘሎ፣ ጠይብ፣ ንዕኡ መቕጻዕቲ ዝበሃል የብሉን ዝብል እንድሕር ኮይኑ፣ መን ከብሎ እዩ? መን ክሕዞ እዩ? ወላ መን ጠጠው ከብሎ እዩ? ካብ እንታይ ዝበሃል? ካብ ሕማቕ ምግባር። ብኸምኡ ዝኣክል ረብል ዓለሚን ስብሓነ ወተዓላ ንዓና፣ ጠይብ፣ ኣብ ብዙሕ ኣያት፣ ከምኡ ድማ ሓታ ረሱሉላህ ሰለላሁ ዐለይሂ ወሰለም በቃ ዓበይቲ መጠንቀቕታ ገለመታት ሂቦምና ማለት እዩ። እስኻሲ ወላ ሰብ ደኣ ኣይርኣየካ፣ ወላ ንበይንኻ ደኣ ሃሉ ደኣ እምበረይ፣ ረብል ዓለሚን ስብሓነ ወተዓላ እኮ ካብ ኩሉ ዝቐረበ እዩ ናባኻ። ጠይብ፣ ፈንስኻ ወላ ንበይንኻ ኣለኻ እንድሕር ኮንካ፣ ረብል ዓለሚን ርእየካ ከም ዘሎ፣ ቆጻጸረካ ከም ዘሎ፣ ሰምዓካ ከም ዘሎ፣ ረብል ዓለሚን ስብሓነ ወተዓላ ኣብ ቅድሚኡ ከም ዘለኻ ንስኻ ክትርስዕ የብልካን። ፈብዚ እዚ ዓይነት ናይ ኾፍ ናይ ረብል ዓለሚን ስብሓነ ወተዓላ ንዕኡ በቃ ከብል፣ ከባላሽውን ንዕኡ ከህስስ፣ ንዕኡ ከድክም እቲ ሸይጣን ብዙሕ ይጥቀም። ሓታ ካብቲ ቴክኒክ ናቱ ነዛ እዛ ፍርሓት ናይ ረብል ዓለሚን ስብሓነ ወተዓላ ሲ ንበይና እንድሕር ኣላ እንድሕር ኮይና፣ እቲ ባርያ ናይ ረብል ዓለሚን ስብሓነ ወተዓላ ሲ ኣብዚ ዓለም ብጣዕሚ በሊሕ እንድሕር ኮይኑ፣ ጎራሕ እንድሕር ኮይኑ፣ ለባም እንድሕር ኮይኑ፣ ኣብዛ ዓለም እዚስ ዘይደለዮ ረብል ዓለሚን ስብሓን ወተዓላን ዘይቋፀፀሮ ረብል ዓለሚን ስብሓን ወተዓላ ከም ዘየለ። ጠይብ፣ እዚ ነገር እዚ ኣብ እንታይ ዝበሃል ኣብ ኣእምርኡ ሲ ኩሉ ግዜ ብሩህ ክኾን ኣሎ። ረብል ዓለሚን ዘይደለያ ነገር ኣይትኸውንን። ወረብል ዓለሚን ዝደለያ ነገር ድማ ንኻይትኸውን ክኽልክላ ዝኽእል ነገር የለን። ፈብኸምኡ ካብ ኮነ እቲ ባርያ ናይ ረብል ዓለሚን ስብሓን ወተዓላ፣ ጠይብ፣ እንታይ ኣሎ ማለት እዩ? ኣብ ቅድሚ ዓይኑ ረብል ዓለሚን ስብሓን ወተዓላ ነዚ ዓለም እዚ ከመሓዳድሮ፣ ረብል ዓለሚን ከካይዶ ነዚ ዓለም እዚ፣ ጠይብ፣ ንሱ ዝደለዮ እንተዘይኮይኑ እምበር ካልእ ኣይከውን እዩ። ፈታ ደልያ ረብል ዓለሚን ስብሓን ወተዓላ ንኻይትኸውንን ንኻይትመፅእ ክኽልክላ ዝኽእል ነገር የለን። ፈንታይ ኣሎ እሱ ብዚ ዓለም እዚ፣ ጠይብ፣ ከፍርሖ ዝኽእል እንታይ ዝበሃል ነገር የለን። ما لا يكون فلا يكون بحيلة وكل ما هو كائن فسيكون. ጠይብ፣ ረብል ዓለሚን ስብሓን ወተዓላ ንኻይከውን ዝሓንፅፆ ንክኸውን ኣይክእልን እዩ። ጠይብ፣ ፈንታይ ዘፍርሕ ነገር ኣለዎ? እዚኣ ግን፣ ጠይብ፣ ኩሉ ግዜ ብዛ ቅድሚ ዓይኑ ንኻይትህሉ እቲ ሸይጣን ንዓኣ፣ ጠይብ፣ ከፍርሳ፣ ንዓኣ ከበላሽዋ ወይ ድማ ነዚኣ ከድክማ ክንደይ እዩ ዝፍትን? ማዕረ ነቲ ሰብ ብዘይኮን ሕጂ ምሳሌ ረብል ዓለሚን ስብሓን ወተዓላ በለና፣ ጠይብ፣ الشيطان يخوفكم أولياءه. ጠይብ፣ ረብል ዓለሚን ስብሓን ወተዓላ በለና ሸይጣን ካብቶም ኣውልያ ናቱ፣ እቶም ኣውልያ ናቱ እቶም መስመር ናይቲ ንሱ ደልይዎ ዘሎ ስዒቦም ዝኸዱ ዘለዉ ካብቲ ቁኑዕ ዝኾነ መንገዲ ወፃእቲ፣ እዚኣቶም እቶም ኣውልያ ናይ ሸይጣን ንብሎ ማለት እዩ። እዚኣቶም መገዲ ናይ ሸይጣን ሒዞም ዘሎ፣ እዚኣቶም ካብ ብሩህ ዝኾነን ቁኑዕ ዝኾነ መገዲ ረብል ዓለሚን ስብሓን ወተዓላ ደሊልና ዘሎ ዝወፁ፣ እዚኣቶም ሃፂፆም፣ እዚኣቶም በቃ ርሒቖም ዘለዉ ካብቲ መገዲ ናይ ረብል ዓለሚን ስብሓን ወተዓላ፣ እዚኣቶም ተኸተልቲ ናይ መገዲ ናይ ሸይጣን ንበሎ። ደሓን ተኸተልቲ ናይ ሸይጣን ካይንብል፣ መብዛሕትኡ ሰብ ምክን እዛ ነገር እዚኣ ነፅጋ፣ ግን ኣኸኒ ካይተፈለጡ ንሱ እቲ መገዲ ሸይጣን ደልይዎ ዘሎ። ጠይብ፣ ብዘይ እንታይ ዝበሃል፣ ብዘይ ሓደ ምድንጋር ቀጥ ኣቢሉ ሒዝዋ ኣላ እታ መገዲ። እዚ ኣካይድኡ ኣካይዳ ናይ ሸይጣን። መዓኑ ንሱ ብለካ ኣኺ ሸይጣን ገለ ገለ። ጠይብ፣ ከምቲ ዝበለና ረብል ዓለሚን ስብሓን ወተዓላ ولا تتبعوا خطوات الشيطان፣ እቲ ስጉምትታት ንሱ ዝሓንፀጦ ወይ ድማ ንሱ ቢልዎ ዘሎ ሲ ስብሓን ኣይትከተሉ። እቲ ፍርሓት፣ ጠይብ፣ ከምቲ ዝበሃል ክልተ ዓይነት ሓሎ ፍርሓት ጠቢዒ። ጠይብ፣ እዚ ጠቢዒ ብለካሲ ሓደ ሰብ ከምቲ ብዙሕ ነገራት ቆልዑ እንከሎ ሓደ ሓደ ነገራት ተጓነፈኖ ንበሎ ሕጂ ሕንጉጉ ገለመታት ኢሎም መፈራርሑ እቶም ስድራ ቤቱ ገለ ካብ ሕማቕ ነገራት ንሱ ንኽቁንጠብ ምእንታን ገለ ክእርነብ ገለ ኢሎም ሕንጉጉ ክመፃካ እዩ። ሕጂ እዚኣ እንታይ ትኾኖ ነቲ ቆልዓ ማለት እዩ። ኻላስ እዚ ፎብያ ገለ ንብሎ ዘለና ሕጂ ካብዚ ይጅምር ማለት እዩ። እዚ ፎብያ ገለ ሕንጉጉ ዝበሃል ሓደ ነገር ኣሎ ማለት እዩ። ሓስብ እዩ ሕንጉጉ ዝበሃል ኣሎ። ሕጂ እዛ ነገር እዚኣ እንድሕር ደኣ ኻላስ ተሰቢላቶ ነዚ ቆልዓ እዚ፣ ወላ ፅባሕ ንጎ ምስ ዓበየ ንሱ ኻላስ መስሓቂ ገይርዋ ገለ፣ ግን ደኣ ኸኒ እቲ ኣሰር ናይ ከምዚ ዝኣመሰለ ፍርሓት ዘፍርሕዎ ዝነበሩ እቶም ስድራ ቤቱ ኣይክተርፍን እዩ። ስምብራት ናቱስ ኣሎ ማለት እዩ። ኣሎ ኩሉ ግዜ ምስኡ እንዳ ዓበየት ትኸይድ ማለት እዩ። ኣብ ዝኾነ ነገር ንዓ ዘንቀሳቕስ ገልመታት እንድሕር ደኣ መፅዩ፣ ኻላስ ሰብ እዚ ካብ እንታይ ዝበሃል ካብቲ ትኽክል ዝኾነ ጠባይ ናቱ ወፅእ ሰብ እዚ በቃ ፍርሓት በጅበጅ ይብል ገለ ብዘይ ድልየት። ኣቡ ሓኒፋ፣ ምናልባት ኣቡ ሓኒፋ ኣብ ሃገርና ሕጂ እዚታት ከምዚ ዳርጋ ፍሉጥ ዶ ክትብሎ ትኽእል ወላ ብዙሕ ኣይፍለጥን እዩ እዚ ፎብያ ዝበሃል ከምዚ ዓይነት? ምናልባት ሕጂ ምስዚ ናይ ኣውሮፓ ዘሎ ሕብረተሰብ ግን ሞር ተኣሽሙ ኣዕርዩ ፍሉጥ ኮይኑ ሕጂ ንሪኦ ማለት እዩ። ስለ ዘይነበረ ድዩስ ወይ ሕሳእያት ወይ ብቆፀራ ደረጃ ሕሳእያት ደረጃ ስለ ዘይነበረ እዩ? እዚ ናይ ሕጂ ንበሎ ከምዚ ናይ ፎብያ፣ እዚ ናይ ኣንግዛይቲ፣ እዚ ናይ ተዋሑድ። ስትረስ፣ ዲፕሬሽን፣ ሕጂ ሓታ እዚ ናይ ተዋሑድ ኮይኑ ናይ እዚታት ዝኣመሰለ ናይ ሕማማት፣ ጠይብ፣ እዛ ናይ ተዋሑድ እኮ ሓደ ካብቲ እንታይ ዝበሃል ካብዚ ሓደሽቲ ነገራት ኣብ እንታይ ዝበሃል ኣብ ህይወትና ዝረኣይ ዘሎ፣ እንዳበዝሐ እንዳበዝሐ ዝኸይድ ዘሎ። እዚኣ ደሓን ወላ እንድሕር ደኣ ያዕኒ ጸቢልና፣ እቲ ካልእ ግን እዚ ሕማማት ናይ ወዲ ሰብ ካብ ያዕኒ በቲ ንሕና እንታይ ዝበሃል ነብሎ ንርድኦ፣ ካብቲ ረብል ዓለሚን ስብሓነ ወተዓላ ዝሃበና ሓበሬታት ገለሲ፣ ጠይብ፣ እዚ ካብ ምስ ወዲ ሰብ ተበለ እዩ። ያዕኒ ስብሓንላህ ተፈጠረ እዩ ንብሎ። ሕጂ ሓሰድ፣ እዚኢታት ገለስ ኣሎ ብውሽጢ ናይቲ ወዲ ሰብ ኣሎ፣ ያዕኒ ቃብልያ ነዚኢታት ንክቕበሎ፣ ነዚኢታት ንክብሎ፣ እንታይ ነብሎ ንሕና ኣብቲ ንክኽተሎ ባህርያት ገለሲ ናቱስ ኣሎ ማለት እዩ። ኣብቲ ባህርያት ናይ ሰብ ኣብቲ ባህርያት ምስኡ ተፈጠረ ኣሎ፣ ምስኡ። ተሰቂሩ። እወኒ። ሕጂ ንዑ ዘንቀሳቕስ ገለመታት ነገራት እንድሕር ደኣ መጺኡ፣ ኸላስ ዘብል ማለት እዩ። ያኒ፣ ግን ይጥቀመሉን ኣይጥቀመሉን ግን ውሳነ ናቱ ክኸውን ድዩ ማለት ድዩ? ማለት ሲ ይጥቀመሉን ኣይጥቀመሉን። እወ። ሕጂ ንበሎ ምሳሌ ኣደምሶን፣ ጠይብ፣ ወዲ ሰብ ለዋህ ክኸውን ይኽእል። እዚ ሓደ ካብቲ ባህርያት ናቱ እዩ። ወይ ድማ ያኒ ለዋህ፣ ለጋስ ገለ ክኸውን ይኽእል እዩ። በቲ ሓደ ሸነኽ ድማ በቃ ክኸውን ይኽእል እዩ። ናብዚ ገጹ ወይ ናብዚ ገጹ ዘብሎ፣ ያኒ ስብሓንላህ፣ ያኒ ዝደፋፍኦ ነዚ ሰብ እዚ እቲ ኣተዓባብያ ናቱ። ኣብቶም ስድራ ቤቱ እንድሕር ደኣ እዚ ሰብ እዚ፣ ጠይብ፣ ጽቡቕ ኣተዓባብያ ማለት ሲ ንበሎ ሕጂ ጅምዓት ጅምዓት ምስ ኣቦኡ ከይዱ እንከሎ ኣቦኡ እተን ሰደቓ ገለ ዝውፀን ኣክንዲ ንሱ እንታይ ዝበሃል፣ ያኒ ስደቕ ነቲ ቆልዓ ምምክን እዚኣ 5 ቅርሺ እስኪ ነቲ ምስኪን እስኪ ሃቦ ኢኻ ገለ ኢሉ እንድሕር ዳበለ እንድሕር ደኣ የዕብዮ ኣሎ ኮይኑ እንድሕር ነቲ ትቦ ነቲ ቆልዓ እዚኣተን ጽቡቕ ጠባያት ነው። ሕጂ እንታይ ክኸውን እቲ ቆልዓ ማለት እዩ? ኸላስ ምሃብ ይፈቱ። ሓደ ካብቲ እንታይ ዝበሃል ናቱ ክኸውን፣ ሓደ ካብቲ ጠባያት ናቱ። ወላ ኣብ ሓደ እዋንሲ ሓደ ለማኒ ገለ ትጓኒፉ ሃበኒ ገለ መታት፣ ወላ እሳ ጥራይ ተሃልዎ እታ ኣብ ጅቡኡ ዘላ ገንዘብ ሎላ 50 ድያ፣ 10 ድያ፣ 20 ድያ፣ 100 ድያ። ጠይብ፣ ትንዕ ኣይብልን እዩ ሰብ እዚ ንኻይህባ። ኸላስ ኣብኣ ከሎ እትው ኣቢሉ ያኒ እታ ኢዱ ሃሰስ ኢሉ ኣውፅእ ኣቢሉ እዛ ገንዘብ እዚኣ እህቦ። መዓኖ እሳ ጥራይ ዘላቶ። ንምንታይ? ኣብዚ እዋን እዚ፣ ሃል ንሱስ ስብሓንላ ዓሻ ስለ ዝኾነ ወይ ገለ ስለ ዝኾነ፣ ላላ ኣይኮነን። እዚ ካብቲ ተዓባብያ ናቶሲ ምሃብ እንዳፍተዉ ኣቢሎሞ እቶም ስድራ ቤቱ። ወይ በቲ ሓደ ድማኒ በቃ ክኸውን ይኽእል ሓደ ሰብ። ካብ ምንታይ እዩ እዚ? ካብቲ መቆሊኡን ካብቲ ኣተዓባብያ ናቱ ወይ ድማኒ እቲ ኣከባቢ ናቱ። ከምኡ ድማኒ እቲ ፍርሓት፣ ጠይብ፣ ገለ ከብሎ፣ ክኸስቦ ወይ ድማኒ ከጥርዮ፣ ጠይብ፣ ካብቲ ከባቢ ናቱ እንታይ ዝበሃል እዩ? ያኒ ሓደ ካብቲ ጠባያት ናይቲ ወዲ ሰብ። እቲ ሙጅተማዕ ናቱ ዘሎ ሲ ነዚኢታት እንታይ ዝበሃል የብሎ እዩ፣ ይደፋፍኦ። ያ እማ ናብ ቅኑዕ ዝኾነን ፖዘቲቭ ዝኾነ ወይ ድማ ናብቲ ጌጋ ዝኾነን ኔጌቲቭ ዝኾነ ኣካይዳ እቲ ሕብረተሰብ፣ ኣቦኡ፣ ኣዲኡ፣ እቲ ቀረባ ዘሎ፣ ያኒ፣ ከባቢ ናቱ ወይ ድማ ግፍሕ እንዳበለ እቶም ስድራ ቤት እቲኣቶም ወይ ድማ እቶም ዕለት እቲኣቶም ከምኡ እንዳበልካ። ሕጂ እዚ ፎብያ ገለ፣ ጠይብ፣ ካብቲ እንታይ ዝበሃል ክኸውን ይኽእል እዩ። ያኒ ካብቲ፣ ያኒ፣ ስሕት ስሕት ኢሉ ብጌጋ ዘበሎ፣ ዝኸሰቦ ወይ ድማ ዘጥረዮ ነገራት ግን ደኣ ኸነ እዚኣተን ተሰቒረን ኣለዋ፣ ኣብ እንታይ ዝበሃል፣ ኣብ ውሽጢ ከምኡ እንዳበለ። ሕጂ እዛ ሕቶ ክንመጽእ እንከለና ኣብቲ ሕብረተሰብና ሲ፣ ጠይብ፣ ንምንታይ እዚታት ሲ ነይሩ ዶ? ናይ ግድን፣ ናይ ግድን። ሙምኪን ንሕና፣ ያኒ፣ መጽናዕቲ ስለ ዘይተገበረ፣ ያኒ ኣደምሶን፣ ንምንታይ እዮም እዞም ምዕራባውያን፣ እዞም ኦሮፓውያን ገለ ኣብዚኢታት ሲ ንዓና ቀዲሞምና፣ ነቲ ኣብ ዓለም ብምልኡ ኣስላም ኮይንና ወይ ካልኦት ኮይኖም፣ ጠይብ፣ ኣብዚኢታት ሲ ፍዕለን፣ ያኒ፣ ዓብዪ ስጉምቲ ቅድሜና ዝወስድዎ፣ ካብኣቶም ብዙሕ ንመሃሮ ነገራት፣ ያኒ፣ ኣሎ ማለት እዩ። እዚ ናይ እቲ ሕማማት ናይ ደቂ ሰባት ኣብቲ ባህርያት ናቶም ዝርከብ ዘሎ ብዙሕ ነው። ብምንታይ እንድሕር ደኣ ተባሂሉ፣ እዞም ሰባት እዚኣቶም ቅድሜና ነዚ ነገራት እዚ ስለ ዘጽንዕዎ፣ ከምኡ እዩ ሕጂ እቲ ሳይንስ ክበሃል እንከሎ፣ ኣደምሶን፣ ጠብዓን ሕጂ ንዓና ቲዮሪቲካል ነገራት ኣለና ማለት እዩ። ሕጂ ከምዚ ናይ ሂስቶሪ፣ እዚ ናይ፣ ንበሎ ሕጂ ከም እዚታት ሕጂ ኩሉ ሳይንስ ኣይኮነን። እዚ ናይ እንታይ ይብልዎ? ሂውማን እንታይ ዝበሃል፣ ኢንሳንያት ኣው ገለ። ላኑ ኣብ ላቦራቶሪ ክተእትዎ ይትኽእልን ኢኻ። ጠይብ፣ ብዙሕ ነገራት ኣሎ። ንስኻ ሳይንስ ክተብሎ ይትኽእልን ኢኻ። እቲኻስ ክትመራመረሉ ይትኽእልን ኢኻ። ከምዚ ናይ ታሪኽ፣ ከምዚ ናይ ዕልም ልእጅትማዕ፣ እዚታት ሕጂ ኩሉ እንካን ሃባን እዩ ማለት። ኣነ ምሳኻ ከብል ክእል እየ፣ ክሰማማዕ ክእል እየ፣ ኣይሰማማዕን። ለኣኑ መምዘኒ ይብሉን። እቲ መምዘኒ ዘለዎ ግን ኣብ ዝኾነ ነገር ኣብ እንታይ ዝበሃል ከነእትዎ እንድሕር ደኣ ክኢልና ማለት እዩ፣ ኣብ ናይ ላቦራቶሪ። ሕጂ እዚኣተን ዝኣመሰላ ሕማማት ከምዚ ናይ ፎብያ ናይ ገለ ንምንታይ እዩ ሳይንስ ኮይኑ? ለኣኑ ኣብ እንታይ ዝበሃል ከእትውዎ ስለ ዝኸኣሉ ኣብ ላቦራቶሪ፣ ኣብ መርመራ፣ ከምኡ ድማ ተመራሚሮም ድማ ካብ ምንታይ እዩ መፂኡ፣ ከመይ እዩ እቲ ጠንክታት ናቱ፣ ወይ ኣበይ በፂሑ ዘሎ እቲ ደረጃ ናይዚ ነገር እዚ፣ ክንመዝኖ ንኽእል ነገር እዚ እንታይ ክኾን ኣሎ ማለት እዩ? እዚ ዕልሚ ክኾን ኣሎ ወይ ድማ ሳይንስ ክኾን ኣሎ ማለት እዩ። ጠይብ፣ ብኸምኡ እዚ ናይ ፎብያ ናይ ገለ ኣብዚ ናይ፣ እንበሎ ሕጂ፣ ካብ 1897 ዳርጋ 100 ዓመት ማለት እዩ። ጠይብ፣ ኣብ ጀርመኒ እቲ ፈለማ ላቦራቶሪ ናይ እንታይ ዝበሃል ትገበር ማለት እዩ፣ ናይ ሳይኮሎጂ ወይ ድማ እዚ ሕማማት ናይ ነፍሲ ዘሎ፣ ናይ ጭንቂ ገለ ዘሎ፣ ጠይብ፣ ክምዘነሉ ከብለሉ ተኻእለ። ጠይብ፣ መርመራ ገይሮም ንሳቶም ካብ ደም ድዮም ወሲዶም ገለ ሓደ ሓደ ዓይነት ናይ ሕማማት ናይ ነፍሲ ንብሎ ንሕና፣ ናይ ጭንቂ ይኹን ናይ ገለ ይኹን፣ እቲ ፀቕጠት ናይ ወዲ ሰብ እንታይ ዝበሃል ዘምፅኦ ሓደ ሓደ ዓይነታት፣ ጠይብ፣ ኣብ ላቦራቶሪ ኣእትዮም ከብልዎ ስለ ዝኸኣሉ፣ ክፈልጥዎ ስለ ዝኸኣሉ፣ ሕጂ እዚ ካብ ቲዮሪ ናበይ ተቐይሩ ማለት እዩ? ናብ ጭቡጥ ዝኾነን ሳይንስ ኮይኑ ማለት እዩ። ሕጂ ብዚ ናይ ፎብያ፣ ጠይብ፣ ብዙሕ ነገራት ኣሎ። ካብቲ ፎብያ ከም ምዃኑ ዘይንፈልጦ ዝነበርና ግን ፍዕለን ሕጂ ንበሎ፣ ሕጂ ሓደ ሰብ ከምቲ ብቐዳማይ ተዛረብናሉ ኣደምሶን፣ ጠይብ፣ ካብ እንታይ ዝበሃል ይፈርሕ፣ ካብ ጎቦ ምሕኳር ገለመታት ትፈርሕ። ኣብ ርሻን እንድሕር ደኣ ደይቡ ሓደ ሰብ በቃ ወላ ኣብ ውሽጢ ገዛ እንከሎ ንሱ ግን ኣብ ርሻን ከም ዘሎ ወይ ድማ እንታይ ዝበሃል ከም ዘሎ፣ ኣብ ዕማራ ባላሶ ከም ዘሎ ገለ እንድሕር ደኣ ተዘኪሩ በቃ ፈጥፈጥ ይብል ገለመታት። ንምንታይ ማለት እዩ እንድሕር ኢልካ ንስኻ ኣብለካ እንድዒ፣ ግን ኣነ እንታይ ዝበሃል ኣይፈቱን እየ። ከምዚ ባለኮነ ገለ ክርኢ ንሱ ገለ ንታሕቲ ገለ ሲ ኣይክእልን እዩ። በቃ ጽድፍ ኣለኹ፣ ጽድፍ ኣለኹ ዝብል እንታይ ዝበሃል መፁ ማለት እዩ። ሕጂ እዚኢታት ካብቲ እንታይ ዝበሃል ማለት እዩ? ኾፍ ጠቢዒ። ጠይብ፣ ሙምኪን ይኩን ኾፍ ጠቢዒ እንታይ ዝበሃል ካብ መጠኑ ዘበለ፣ ካስ ብዙሕ ምግናን ገለመታት ዝኣተዉ ካብ መጠን ዝሓለፈ ክኸውን ይኽእል እዚ ነገር እዚ። እቲ ኾፍ ጠቢዒ ወዲ ሰብ ኩሉ እንታይ ዝበሃል ዝፈርሖ፣ ጠይብ፣ ግን ናይዚ ዝያዳ በቃ በጅበጅ ይብል ገለመታት እዚኣ ናበይ ተቐይሩ ማለት እዩ? ሕማም ኮይኑ ማለት እዩ። እዚ ሕማም ኮይኑ ናይ ግድን እዚ ሰብ እዚ ክፍወስ ኣለዎ ብሓደ ሸነኽ። እቲ ኾፍ ጠቢዒ ኣለና፣ በቲ ሓደ ሸነኽ ድማ ኾፍ ሚን ኣላህ ስብሓን ወተዓላ፣ ካብ ረብል ዓለሚን ስብሓን ወተዓላ። ሓደ ወዲ ሰብ ኣብዚ ዓለም ጓና እዩ። ነዚ ዓለም እዚኣ ኢልና ኮና ተፈጢርና ንሕና። በዚኣ ንሕና ሓለፍቲ መገዲ ደኣ ኣለና እምበሪ፣ ጠይብ፣ ናብታ ንኸዳ ዘለና ዓለም፣ ናብታ መዕረፍ ናይዚ ጉዕዞ ንሕና ነካይዶ ዘለና፣ ያ ጀና ያ ጀሃነም፣ ጠይብ፣ ናብኡ ስለ ንሕና ንውጃህ ዘለና፣ ናብኡ ናብቲ ቅኑዕ ዝኾነ መድረኽ ከብፅሓና ዝኽእል ሓደ ካብቲ ዓበይቲ ነገራት እዚ ፍርሓት ካብ ረብል ዓለሚን ስብሓን ወተዓላ ዝበሃል። ንሕና ጠብዓን እዚ ምርጫዊ እዩ። ብምርጫ ናትካ ኢኻ እንታይ ዝበሃል ተብሎ ማለት ተሕድሮ ማለት እዩ። ብምርጫ ናትካ ኢኻ ትመርፆ ንስኻ፣ ብምርጫ ናትካ ኢኻ ንስኻ እንታይ ዝበሃል ተብሎ፣ ትኽተሎ። ጠይብ፣ ፈረብል ዓለሚን ስብሓን ወተዓላ ኣብ ብዙሕ ኣያት ንዓና ይሕብረና ኣገዳስነቱ። ጠይብ፣ ፈኣማ መን ኻፈ መቃመ ረቢሂ። ጠይብ፣ እቲ መቃም ናይ ረብል ዓለሚን ስብሓን ወተዓላ፣ ስልጣን ናይ ረብል ዓለሚን ስብሓን ወተዓላ፣ እቲ ጃህ ናይ ረብል ዓለሚን ስብሓን ወተዓላ፣ ክብረት ናይ ረብል ዓለሚን ስብሓን ወተዓላ፣ ሰብ እዚ ኣብ ቅድሚ ዓይኑ ገይሩ፣ እዚ ነገር እዚ ሲ ኣዕብዩ ሪኡ ዝኾነ ነገር ንኸምዚ ዝኣመሰለ ያኒ ኢላህ፣ ንኸምዚ ዝኣመሰለ ፈጣሪ ጎይታ፣ ጠይብ፣ ዝኾነ ነገር ንዑ ዘሕርቕ ሲ ክገብር የብለይን። ዝኾነ ነገር ንሱ ዝጸልኦ ያኒ ሲ ኣነ ክርሕቕ ኣለኒ። እዚ ነገራት እዚ ስብሓንላህ ሓደ ሰብ ያኒ ክኸስቦ ኣለዎ። ነዚ ነገራት እዚ ክሰርሓሉ ኣለዎ። ብተፈጥሮ ዝመጽእ ነገር ኣይኮነን እዚ ፍርሓት ናይ ረብል ዓለሚን ስብሓን ወተዓላ። ጠይብ፣ ከምቲ ዝበልና እታ ነፍሲ ናብ ጌጋ እንድያ ኩሉ ግዜ ትደፋፍኦ ነቲ ወዲ ሰብ። ኣበይ ደኣ ኣሎ እቲ ፍርሓት ናይ ረብል ዓለሚን ስብሓን ወተዓላ? ኢላ እዚ ሰብ እዚ ነዚ ፍርሓት ዝበሃል ካብ ረብል ዓለሚን ስብሓን ወተዓላ ንሱ ክቃለሰሉ ኣለዎ፣ ክሰርሓሉ ኣለዎ፣ ያኒ ስብሓን ከብሎ ኣለዎ። ያኒ ነዚ ነገር እዚ ክኸስቦ ኣለዎ፣ እዚ ሰብ እዚ ክሰርሓሉ ኣለዎ፣ ያኒ ክደኽመሉ ኣለዎ። ነዚ ነገር እዚ ኣብ ልቡ እንዳዕበየ፣ ኣብ ልቡ እንዳበለ፣ ያኒ እንዳንጀፈ ነዚ ነገር እዚ ክኸይድ፣ እዚ ሰብ እዚ ብቐሊል ዝመጽእ ነገር ኣይኮነን። ፈብዚ እቲ ፍርሓት ንሓንሳብ ጠቓሚ ክኸውን ይኽእል እዩ። ኣብቲ ቦትኡ፣ ኣብታ ቦትኡ ከብል እንከሎ፣ ያኒ ክርከብ እንከሎ። ምሳሌ፣ ያኒ ኣደምሶን እንታይ ይብሉኻ? ኣሸጃዓ፣ ሓደ ሰብ ተባዕ ክበሃል እንከሎ፣ እዛ ሸጃዓ እዚኣ ኹሉቅ፣ ጠይብ፣ ማ በይነ ኹሉቀይን፣ ሓንቲ ጠባይ ኣብ መንጎ ክልተ ጠባይ ትርከብ። ሓደ ዓዋን ኮይኑ፣ ጠይብ፣ ስቕ ኢሉ እንታይ ዝበሃል፣ ያኒ ደርገምገም ዝብል፣ ስቕ ኢልካ እንታይ ይበሃል፣ ቲፎ ዝኣቱ ዘብል፣ እዚ ሽጃዕ ኣይኮነን። እዚ እንታይ ዝበሃል፣ እዚ እንታይ ኢኻ፣ ዓንዳፍ ዲኻ ትብሎ ወይ ድማ እንታይ ኢኻ፣ ያኒ ዓሻ ዲኻ ትብሎ? ህሩግ ኢሉ ኣሎ እዋን ዝውቃዕ ኣሎ ንሱ። ይህረም፣ ይውቃዕ፣ የብል ገለመታት። ሪኢኻ ኣለኻ፣ ኣነ እኮ ኣይፈራሕክዎምን፣ ኣትየ ግን ወቂዖምኒ፣ እወ ግን ደኣ ኸኒ ፈሪሐ በጅባጅ ኢለ ገለመታት ጠጠው ኣይበልኩን ገለ። እሞ መዓስ ለባም ኮንካ? እቲ ሹጃዕ ዝበሃል፣ እቲ ተባዕ ዝበሃል ሰብ ይመዝና። መዚኑ እዚኣ ተዋጻኒ ኣይተዋጻንን እያ። ጠይብ፣ ኣሎ ሓንሳብ ሚነ ሸጃዓ፣ ሓደ ሰብ ነታ ነፍሱ ስሕብ ኣቢሉ ኣይተሓዙለይ እግረይ ገለመታት ኢሉ ዝኸደሉ። ለኣኑ ንሱ እንታይ ዝበሃል ስለ ዝኾነ ኣይኮነን። ያኒ ድኹም ወይ ድማ ሰነፍ ወይ ድማ በጅባጅ ስለ ዝኾነ ኣይኮነን። ግን ደኣ ኸኒ ኣብዚኣ መዚንዋ ኣይትዋፅኦን እያ። ንሱ ኸላስ ሓንሳብ ድን ኢሉ ያኒ ይሓልፍ። ንምንታይ? ኣን የኽሩጅ ብኣቀል ልኸሳራ፣ ብዝወሓደ ኸሳራ ንሱ ክወፅእ ካብዚኣ ኣድላይ ስለ ዝኾነ ንሱ ኣየበለን። ኣብዚኣ ያኒ ቲፎ ኢሉ ይኣተወን። ጠይብ፣ እቲ ድሕሪኡ ዝመፅእ፣ ስዒቡ ዝመፅእ ዘሎ እንታይ ዝበሃል፣ ያኒ ነገራት ሲ ዝኸበደ ካብቲ ዝነበሮ ንኸይከውን ምእንታን። ፈዝኾነ ኹሉቕ፣ ዝኾነ ጠባይ፣ ሕጂ እዛ ሸጃዓ ክንብላ ዝጸንሐ፣ ኣብ መንጎ ፍርሓትን ኣብ መንጎ ሓደ ሰብ፣ ስብሓንላህ፣ ዝያዳ ካብ መጠን ንላዕሊ ሓደ ሰብ እንታይ ዝበሃል ንክኸውን፣ ያኒ እንታይ ኢና ንብሎ፣ ከምዚ ደፋር ንክኸውን። ፈሹጃዕ ክበሃል እንከሎ ኣብ መንጎ። ከምኡ ድማ እቲ ከሪም ትብሎ ንስኻ፣ እዚ እኮ ከሪም እዩ፣ እዚ ለጋስ እዩ፣ እዚ ለዋህ እዩ ትብሎ ንስኻ፣ እዛ ጠባይ እዚ ኣብ መንጎ ክልተ፣ ሓደ ኣሎ ሙበዝር፣ ሓደ ኣሎ ሙስርፍ፣ ሓደ ኣሎ እቲ ኢዱ ስቕ ኢልካ ምሽ ኣለካ ዝኸውንን ዘይከውንን ኣብ ስቕ ኢሉ እንታይ ዝበል ዘጥፍኦ ነቲ ገንዘቡ፣ ኣሎ ድማ ሓደ በቃ ነታ ኢዱ ምስ ጨበጣ ዘይትኽፈት እዛ ኢድ እዚኣ። ፈቲ ከሪም ዝበሃል ሰብ ኣብ መንጎ እዘን ክልተ እዚኣተን። ፈቲ ፍርሓት ንብሎ ንሕና ንሓንሳብ ጠቓሚ ክኸውን ይኽእል እዩ። ንሓንሳብ ድማ ያኒ ጎዳኢ፣ ሃሳዪ ክኸውን ይኽእል እዩ። ካብ ኣብ ሕማም እንድሕር ደኣ ተቐይሩ፣ ማዕረ ሓደ ሰብ ካብ እቲ ናይ መዓልታዊ ዘሎ ናብራ ናቱ፣ ያኒ ስብሓንላህ፣ ያኒ ንኻይካየድ ዝዕንቅፎ ወይ ድማ ንዕኡ ኣብዚኣ ዝሕንኩሎ ገለ እንድሕር ኮይኑ፣ እዚ ጠባይ እዚ ወይ ድማ እዚ ፍርሓት እዚ ሕማም ተቐይሩ ማለት እዩ። ኣለዉ ገሊኦም ሓታ ኣብቲ ናይ ኣኼራ ንብሎ ንሕና ምሕር ምፍራሕ ካብ ረብል ዓለሚን ስብሓን ወተዓላ ነዚ ሰብ እዚ ጠጠው ብሎ ካብ ካልእ ነገራት። ጠይብ፣ ኸላስ ንኩሉ ነገር እዚኣ፣ ውይ፣ ከምዚኣ ገይረ፣ ላኢላሃ ኢለላህ፣ ገለ በታት፣ ውይ፣ ያ ሓቢቢ፣ እዚ ንኣሽቱ ነገራት እዩ። ጠይብ፣ ካብቲ እስኻ እንድሕር ደኣ ውዱእካ ጌርካ፣ ክልተ ረክዓ እንድሕር ደኣ ሰጊድካ ዝድምሰሳ፣ ያኒ ዝድምሰስ ዓይነት ናይ እዚ ለመም፣ እዚ ሰጋኢር፣ ንኣሽቱ ንኣሽቱ ዘንብታት እዚ። ጠይብ፣ ላ፣ ላ፣ ኸላስ በቃ ሰብ እዚ ምሕር ምፍራሕ። እዚ ሕጂ እንታይ ኮይኑ ማለት እዩ? ካብ እቲ ያኒ ጥዑም ጠባይ ፍርሓት ናይ ረብል ዓለሚን ስብሓነ ወተዓላ፣ ያኒ ካብቲ ዝበለጸ ጠባያት እንድዩ። ካብዚ ሲ ናብ ምንታይ ተቐይሩ ማለት እዩ? ናብ ያኒ ናብ እንታይ ዝበሃል ተቐይሩ ማለት እዩ? ሕጂ ከምዚ ናብ ሕማቕ፣ ናብ ሕማም ተቐይሩ ማለት እዩ። ከምዚ እዞም ወስወሳ ዘለዎም፣ በቃ ውዱእ ክገብር 2 ሰዓት 3 ሰዓት ወስደሉ። ጠይብ፣ ምጽእ እቲ ሸይጣን ኣብዚኣ ሕጂ ብሎ፣ ላ፣ ኢድካ ኣይሓጸብካን። ኢዱ ሓጺብዋ፣ ገጹ ሓጺቡ፣ እግሩ ምስ በጽሐ፣ ላ፣ ገጽካ እኮ ኣይሓጸብካን፣ ጽቡቅ ገይረ፣ ይምለስ ንድሕሪት። ከምኡ እንዳበለ እቲ ሸይጣን ዝጻወተሉ ነዚ ሰብ እዚ። ጠይብ፣ ኣክንዲ 5 ደቂቕ ወይ ድማ 2 ደቂቕ፣ 3 ደቂቕ ትወስደሉ እታ ውዱእ፣ 2 3 ሰዓት ትገብር ኣብዚ። ጠይብ፣ ምስ ነፍሱ ክቃለስ ገይርዎ፣ ገይረ ዶ፣ ገበርክዎ ዶ፣ ያኒ፣ ስብሓንላህ፣ ኣጽፊፈ ዶ፣ ያኒ፣ እታ ውዱእ ገይራ ኣይገበርክዋን፣ ከምኡ ዶ ኣብ ሰላት፣ ኣብ ከምኡ እንዳበልካ፣ እቲ ሸይጣን ነቲ ወዲ ሰብ ኣብዚ፣ ጠይብ፣ በቃ ክዕንቅፎ፣ ነቲ ጥዑም ዝኾነ ጠባይ ረብል ዓለሚን ስብሓነ ወተዓላ ዝዓና፣ ያኒ፣ ንኽነሕድሮ ወይ ድማ ነዚ ዝኣመሰለ ንኽንበጽሖ ወይ ድማ ንኽንረኽቦ ወይ ድማ ንኽንከስቦ ረብል ዓለሚን ስብሓነ ወተዓላ ሓቦ ዝበለና፣ እዚ ኣብ ምንታይ ይቕየር ኣሎ ማለት እዩ? ብሰንኪ ናይ ሸይጣን፣ ያኒ ዕንቅፋት ኾነ ነቲ ወዲ ሰብ ናብ ረብል ዓለሚን ስብሓነ ወተዓላ ክቐርብ እናበለ ሰብ እዚ። ፈቲ ሸይጣን እዛ ፍርሓት ሓንቲ ካብተን ዓበይቲ፣ ያኒ መሳርያታት፣ ያኒ ወይ ድማ እንታይ እዩ ዝበሃል፣ ያኒ፣ ከም መደበር ወይ ገለ ዝጥቀመለን ማለት እዩ። ያኒ ሸይጣን ነቲ ወዲ ሰብ ክዕንቅፎ ናብ ረብል ዓለሚን ስብሓነ ወተዓላ፣ ያኒ ክውጃህ እንከሎ ገለ፣ የኣማ ንሓንሳብ እዛ ፍርሓት እዚኣ፣ ያኒ ኣብ ዘይከውን፣ እንታይ እዩ ዝበሃል፣ የብላ፣ ያኒ ጥቀመላ ማለት ከምዚ ናይ ወስወሳ፣ ናይ ገለ፣ ሓታ እቲ ሰብ ሰጋዳይ፣ በዓል፣ ያኒ፣ ቅኑዕ ጠባይ ዋላ እንከሎሲ ነቲ ወዲ ሰብ ከድክሞ ምእንታን፣ ጠይብ፣ ኣብ ከምዚኢታት፣ ያኒ ይደፋፍኦ። ወይ በቲ ሓደ ሸነኽ ድማ ንገሊኦም ድማ፣ ጠይብ፣ ብሰንኪ ናይ ፍርሓት ድማ ነዞም ሰባት እዚኣቶም የህልኮም ሓታ ኣብቲ ዱንያ ናቶም። ከምቲ ዝበለና ረብል ዓለሚን ስብሓነ ወተዓላ፣ الشيطان يعدكم الفقر። ሸይጣን ነዚ ድኽነት ኣብዛ ቅድሚ ዓይንኹም እዩ ዝገብሮ ኩሉ ግዜ። ንስኻ ሕጂ ቁሩብ ትሊ ገንዘብ ኣለዋ፣ ነዘን ገንዘብ እዚኣተን ክተስርሐን ገለመታት ንስኻ ቢዝነስ ገለ ክትገብር ገለ ክትብል እንከለኻ መጽእ ብለካ፣ ወላሂ ክትኸስረን ኢኻ። ጠይብ፣ ኸስረን ኸዳ፣ ዳሕራይ በቃ ኣብ ዕዳ ትኣቱ፣ ኣለቅሑን፣ ከመይ ጌርካ ንስኻ ሒዝካየን ስቕ በል። ነቲ ሰብ ንኻይጥቀም ሕጂ ኣብ ናይ ንግዲ፣ ኣብ ናይ ሸቐጥ፣ ኣብ ናይ መሸጣ፣ ኣብ ናይ ቢዝነስ ንኻይኣቱ ገለመታት በቃ የፈራርሖ፣ ክትኸስረን ኢኻ ገለ። ጠይብ፣ ሓታ ኣብቲ ዱንያ ናቱ ነዚ ሰብ እዚ ንኻይከስብ፣ ንኻይምዕብል ብምንታይ ይመጾ ማለት እዩ? ንሓንሳብ ብፍርሓት፣ እዚ ፍርሓት እዚ ኣብ ዘይ፣ ያኒ፣ ቦትኡ ክውዕል እንከሎ ዕንቅፋት ይኾኖ ነቲ ወዲ ሰብ ማለት እዩ። ኣደም። ባረከላሁ ፊክ ሸኽ ኣቡ ሓኒፋ። ምናልባት እታ ናይ ፎብያ ሕጂስ ኣብ ክልተ መቐል ድሕር ኣቢልናያስ ጠቢዒ ዝበሃል ኣሎ ወይ ከዓ እቲ ናቹራል ኩሉ ሰብ ዝፈርሖ ነገራት፣ ኣንበሳ መፂኡ ሓደ ሰብ ኣይፈርሕን እዩ ክበሃል ኣይከኣልን። ጠቢዒ ዝኾነ ፍርሒ፣ ተፈጥሯዊ ዝኾነ ፍርሒ ኣሎ። ምናልባት ኣብዚ ንዛረቦ ዘለና እቲ ፎብያ ዝበሃል ሓደ ከም ሕማም፣ ውሽጣዊ ሕማም ኮይኑ፣ ገለገለ ሰባት ኣለዉ፣ ጽላለት ጥራሕ መጺኡ በዚ ይጎየኒ ኣሎ እናበለ ዝሃድም፣ ከምዚ መጻኒ ኣሎ እናበለ፣ ከምዚ ሕጂ ዝበልካዮ እውን ኣብ ገለገለ መኪና ዘይዝውሩ ኣለዉ። መኪና ክዝውር ፍጹም ኣይክእልን ማለት እዩ። ወይ ከዓ ብኮብሪ ክኸዱ ከለዉ ብብሪጅ ከቢር ዓቢ፣ ወይ ከዓ ኣብ ፓላዞ ኮይኖም ኣብ ገለ ኣብ ኣሴንሰር ንባዕሎም ሌፍት ክኸዱ ከለዉ ዘይደልዩ ሰባት ኣለዉ። ብእግሮም ይመርጹ ማለት እዩ። ነቲ እዚታት ፍርሒ ሕጂ ከምዚ እንታይ ሽሙ ዶ ክንብሎ ንኽእል? ከምዚ ኢንቮለንታሪ ኣክሽን ንብሎ ጉዳይ ድዩ? ከስብ ኣይኮነን፣ ካብኣቶም ብዘይ ድሌቶም ዝመጽእ ነገር ድዩ? ወይሲ ኣብኣቶም ከምዚ ዓንተወይ ዝበልካዮ እንዳዓበየ እንዳዓበየ ከም ሕማም ኮይኑ ደሓር ዝመጸ እዩ? ምናልባት ኣሕጽር ኣቢልካ እታ ግዜ ዘላትና ዳርጋ 2 ደቂ ገለ እያ። ኣብ 2 ደቂ ክትውዳእ እንሻኣላህ። ብኢዝኒላህ ዓዘ ወጀል እንሻኣላህ። እወ፣ እዚ ካብቲ ያኒ ኢንቮለንተራሊ ገለምታት ንብሎ ማለት እዩ። ያኒ ክቋጸጸሮ ዘይክእል ወዲ ሰብ ዓይነት ናይ እንታይ ዝበሃል። ሕጂ እቲ ፎብያ ብዙሕ ገሊኦም ኣለዉ እንታይ ዝበሃል ብኤርፕሌን ክገይሽ ዘይክእል። ለካ ኣነ መወት እየ እዚኣ ተቢላ እንድሕር ደኣ ወዲቓ ከዛ ኤርፕሌን ገለመታት። ጠይብ፣ በላሶ፣ እዛ እንታይ ዝበሃል እዛ በላሶ እዚኣ እንድሕር ደኣ ኣቢላ እንድሕር ደኣ ያኒ እንድሕር ደኣ ፈሪሳ ገለ ብላዕሊ እንከለኹ ኣነ ወይ ድማ ከም ገለ ኢለስ እንድሕር ደኣ ጸዲፈ በቃ ኔጋቲቭ ገዛ ዕጹው ዝኾነ እዛ ስታንሳ እዚኣ እንድሕር ደኣ ተዓፅያላ ኸላስ እቲ ሰብ እንታይ ዝበሃል ይኸውን ማለት እዩ። ኣብ እንታይ ዝበሃል ኣብ ፎብያ ይኣቱ፣ በቃ ፍርሓት በጅበጅ ይብል፣ እቲ ትንፋስ ናቱ ሓፅሮ፣ በቃ እንታይ ዝበሃል ይብል ማለት እዩ። ሕጂ እቲ ሪያክሽን ድድሕሪኡ ዝመፅእ ኣደምሶን ኣብዚ እቲ ወዲ ሰብ ክቋፀፀሮ ይክእልን እዩ። ነቲ ሪያክሽን ከምዚ ዝበልና ሕጂ ሓደ ሰብ ኮፍ ኢሉ ኣሎ ሓንቲ ስታንሳ፣ እሱ ዕፁው ስታንሳ ኣይብልን እዩ፣ ክፃወር ኣይክእልን እዩ። መፂልካ ስኻ ዕፁው እንድሕር ኣቢልካዮ ኸላስ ኣብዚ እንታይ ክኾን ኣሎ ማለት እዩ፣ እቲ ሪያክሽን ናይ ብውሽጢ፣ እዚ ናይ ሪያክሽን ብውሽጢ ዝመፅእ ዘሎ እዚ ከም ሕማም እዩ። ኣደምሶን ንበሎ ሕጂ ጠብዓን እዚ እንታይ ንብሎ ሲምፕተምስ፣ እዚ እቲ ምልክታትን እንታይ ዝበሃል እቲ ዕላማታት ገለ ዝረኣይ ኣብ እንታይ ዝበሃል ማለት እዩ፣ ብወዲ ሰብ እቲ ምልክታት ገለ ንሪኦ ናይ ሕማም። እቲ ነፍሲ ናይቲ ወዲ ሰብን እቲ ሓንጎል ናይቲ ወዲ ሰብ ክእለት ኣለዎ። ብዝያዳ ሓንጎል ናይቲ ወዲ ሰብ ክእለት ኣለዎ ኣደምሶን ንከምዚታት ዝኣመሰ ምልክታት ንክፈጥር። Symptoms appear sometime in order for it to serve a greater objective። ንሓንሳብ ሓደ ሓደ ዓይነት ናይ ምልክታት እንታይ ዝበሃል ሲ እቲ ሓንጎል ናይቲ ወዲ ሰብ ፈጥሮ እዚ self generated symptoms ካብ ወዲ ሰብ ዝመፀ ረሃፅ፣ ጠይብ፣ ሙምክን ሓደ ሰብ ውፅኣት፣ ተምላስ፣ እዚ ሓንቲ ላ ባክቴርያ የብሉ ዋላ እንታይ ዝበሃል ሕማም የብሉ ዋላ እንታይ ዝበሃል የብሉ። ግን ደኣ ኸኒ እቲ ሓንጎል ናይቲ ወዲ ሰብ ክእለት ኣለዎ ከምዚታት ዝኣመሰለ ዓይነት ናይ ሲምፕተምስ፣ ከምዚታት ዝኣመሰለ ዓይነት ናይ ሪያክሽን ገለ ንኸብል፣ ንኸውፅእ ወይ ድማ ንኸርኢ እቲ ስውነት ናይቲ ወዲ ሰብሲ ክእለት ኣለዎ። እቲ ሓንጎል ነዚኢታት ኣዚዙ እዚኣተን ዝኣመሰላ ምልክታት ከም ዝረኣየ። ሕጂ ኣብቲ ናይ ፎብያ ክኸውን ከሎ በቃ ቅጥቅጥ ይብል። ያኺ ንበይንኻ ኣይኮንካን ዘለኻ፣ ላላላላ ክፈቶ ክፈታ ክፈቶ ዝማዕፆ ገለ መታት ይብለካ ገለ። ሙምኪን ፌን ትኸይድ እንድሕር ደኣ ደንጉያ እንድሕር ደኣ ተቢላ ገለ መታት ኻላስ ፌን ትኸይድ። ንምንታይ እንድሕር ኢልካያ ንስኻ ጠይብ ለካ ወላሂ ኣነ እንታይ ዝበሃል የብለይን፣ ቁፅፅር የብለይ፣ ክቋፅፅሮ ኣይክእልን ኣነ እዚ እንታይ ዝበሃል ናተይ። እዚ ጠብዓን ኣብዚ ንሕና ዘለናዮ ደረጃ ሓደ ዓይነት ናይ ሕማም ኣሎ። ጠብዓን ናይ ኣካላዊ ሕማም ኣሎ፣ ናይ እንታይ ዝበሃል ናይ ኣካላት ሕማም፣ በቲ ሓደ ሸነኽ ድማ ናይ ነፍሳዊ ድማ ናይ እንታይ ዝበሃል ሳይኮሎጂካል ወይ መንፈሳዊ። ኣብ መንጎኦን ድማ ኣሎ። ጠይብ ናይ እንታይ ዝበሃል ከምዚ ናይ ዑድዊ ነፍሲ መንፈሳውን ኣካላዊ ዲና ንብሎ ወይ ድማ ክልቲኡ ዘወሃሃደ። ተተሓሓዘ። እዚ ኣብቲ ናይ ኣካላት የብሉን ንሱ ሕማም የብሉን ብፍፁም። ግን ደኣ ኸኒ ንምንታይ ደኣ ኣሎ እዚ ኣካላት እዚ እንታይ ዝበሃል ከምዚ ዝኣመሰለ ዓይነት ናይ ምልክታት ዝርኢ ዘሎ? ከም ዝበልናዮ ውፅኣት ድዩ፣ ተምላስ ድዩ፣ ረሃፅ ድዩ፣ ፈጥፈጥ ይብል ገለ እንታይ ዝበሃል እቲ ናቱ ዘሎ ሙቐት በቃ የብል ከም ዝፈልሕ ዘሎ ብውሽጢ። እዚ ኩሉ እንተ ደኣ ሪኢኻ ንስኻ ሜዲካል ናይ እንታይ ዝበሃል እዩ ናይ እቲ ኣካላቱ ሲ ከም ዝኣመሰለ ይርኢ ኣሎ። ግን መበገሲኡን ነዚ እቲ እንታይ ዝበሃል ናቱ እቲ ዝደፋፍኦ ዘሎ ጠይብ ኣብቲ ሓንጎል ናቱ ዝኣሉ ኣብቲ ናይ መንፈሳዊ ሸነኽ ደኣሉ እምበረይ እዚ እኮ ናይ እንታይ ዝበሃል ኣይኮነን፣ ናይ ኣካላቱ ኣይኮነን። ኣብቲ ናይ ኣካላት ወላ ሓንቲ ሕማም የብሉን፣ ወላ ሓንቲ ተመራሚሮም ገለመታ ሓንቲ ክረኽብሉ ዝኽእሉ እንታይ ዝበሃል የብሎምን። ወብዙሕ ኣሎ ሕማማት ኣደምሶን ኣብ ወላሂ ኣብ ነቲ ወዲ ሰብ ኣብ ክንደይ ዓፀቓን ኣብ ክንደይ እንታይ ዝበሃል ዘውድቆ መጨረስትኡ እዚ ኩሉ ንሳቶም ዝርእይዎ ዘሎ ምልክታት ገለመታት መጨረስትኡ ሜዲካል ኣይኮነን። ኣብ ምንታይ ደኣ ኣሎ ዘሎ? ኣብቲ ናይ መንፈሳዊ እንታይ ዝበሃል ናቱ ዘሎ እንታይ ኢና ንብሎ ሕና ኢምባላንስ ካብኡ። እዚ ነዊሕ ሳብጀክት እዩ ከምቲ ዝበልካዮ ኣደምሰን ሓወይ። ባረከላሁ ፊክ። ጽቡቅ ኣላ እታ ግዜ ከዓ ተወዲኣ ኣላ። እንሻኣላህ ብዙሕ ትንተና ዘድልዮ ክኸውን ይኽእል። ስለዚ እንሻኣላህ እቲ ፎብያ ዝበሃል ሲ ብመጠኑ ነቲ ሰብ ተረዲእዎ ክኸውን ተስፋ ገብር ማለት እዩ። ዝኾነ ሰብ ኣብዚ ጉዳይ እዚ ሕቶ እንድሕር ኣለዎ ተመሊሱ ክሓተና ክእል እዩ። ንዝመፅእ ዘሎ እውን ነቕርበሉ ማለት እዩ እንሻኣላህ። ግን በዚ ናይ ሎማዓንቲ ወዲእና ኣለና። ኣቡ ሓኒፋ ባረከላሁ ፊክ፣ ጀዛከላሁ ኸይረን። ከምኡውን ኩላትኩም ተኸታተልቲ ነዚ ትሰምዕዎ ዘለኹም ናይ ሎማዓንቲ ወዲእና ኣለና። በዚ እንሻኣላህ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።